እዚ ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና፣ ጥዕና ሃበልና፣ ከመይ ቀኒኹም እናበልና፣ ምዉቕ ሃገራዊ ናፍቖት ዝሓቖፈ ሰላምታ ነቕርበልኩም። ሰላም ንዓኻትኩም ይኹን። ሎሚ ፌብርዋሪ 6 2016 ዓመተ ምህረት ፈረንጂ፣ ብናይ ሎንዶን ኦንታርዮ ካናዳ ኣቆጻጽራ ልክዕ ሰዓት 7 ናይ ንግሆ እዩ። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። ክቡራትን ክቡራንን ተኸታተልቲ መደብና፣ ሎሚ ፍሉይ ጋሻ ክህልወና እዩ። ነዚ ዕለት እዚ ኸዓ፣ ኣሰናዳእን ኣቕራብን ይትባረኽ ገብረ ትንሳኤ። እዚ ሬድዮ እዚ ብCHRW 94.9 FM ሬድዮ ዩኒቨርስት ዌስተርን እዩ። ሰናይ መዓልቲ፣ ሰናይ ምክትታል። ኣይተርሕቑ ኢኹም። ኣገዳሲ ዝኾነ ኣስተምህሮ ሓዘል መልእኽቲ ሒዘልኩም ክቐርብ እየ። ንመጀመርያ ግን ናይ ሎም መዓልቲ መኽፈቲ መደብና ናይቲ ህቡብ ዓርከይ ዘፍቅሮ ተኽለ ተስፋዝጊ ክኸውን እዩ። ጭንቂ ናይ ክልቴና ዝተጓነፈና፣ ጭንቂ ናይ ክልቴና። ክቡራትን ክቡራንን ተኸታተልቲ መደብና፣ ጋሻ ሒዘልኩም ክቐርብ እየ። እስከ ክፍትን። ኣለኻ ዶ ክቡር ሓወይ? ኣለኹ ይትባረኽ። ኦኬ። ክቡራትን ክቡራንን ተኸታተልቲ መደብና፣ ሎሚ ሒዘልኩም ዝቐርብ ክቡር ኣቶ ዮሃንስ ፈርናንዶ ድራር ን20 ዓመት ዝኣክል ብሶሻል ሰርቪስ ኣብ ኣታዋ ሜንታል ሄልዝ ሆስፒታል ዝሰርሕ እዩ። እዚ ዓብይን ምኩርን መምህርን ዓብዪ ኣስተምህሮ ንዘለናዮ ኩነታት ዘንጸባርቕ ሒዙልና ክቐርብ እዩ። ኣብ ዘለናዮ ዘመን ብሓፈሻ ኣብ ዓለምና፣ ብፍላይ ከኣ ኣብ ሃገርና፣ ነብሰ ቅትለት፣ ነብስኻ ምጥፋእ፣ ሰብ ምቕታል፣ ምጽላል፣ ሰብ ቀቲልካ ቤት ማእሰርቲ ምድርባይ፣ ኣብ ሕብረተሰብ ህዝቢ ኤርትራ ተራእዩ ዘይፈልጥ ባህሊ፣ ኣዝዩ እናናህረ ዝኸይድ ዘሎ፣ ኣዝዩ ዘስካሕክሕ፣ ኣብ ዘፍርሕ ኩነታት በጺሕና፣ ዓብዪ ደገፍን ሓገዝን ንደልየሉ እዋን እዩ። ስለዚ፣ ክቡር ኣቶ ዮሃንስ ድራር፣ ንሎሚ ዕለት ካብቲ ወርቃዊ ግዜኻ ከይቆጠብካ፣ ካብቲ ዓሚቕ ዝኾነ ፍልጠትካ ክንቋደስ፣ ሓቢርና ኸኣ ክንምሃር፣ ኣብ ሬድዮ ኣሰርና ቀሪብካ ተዳሊኻ ስለ ዘለኻ፣ ብስመይን ብስም ተኸታተልቲ መደብን ብሓፈሻ ኸኣ ብስም ህዝቢ ኤርትራ ኮይነ ምዉቕ ሰላምታ የቕርበልካ። እንኳዕ ብደሓን መጻኻ። እንኳዕ ብደሓን ጸናሕካ ኣቶ ይትባረኽ፣ የቐንየለይ። ብመጀመርያ ንዓኻ፣ ንሰማዕቲ፣ የመስግነኩም። ይትባረኽ፣ ትሰርሖ ዘለኻ ንህዝብኻ ቀሊል ነገር ኣይኮነን። ሬድዮ ኣሰርና፣ ብኹሉ ብባህሊ፣ ብልምዲ፣ ብዝተፈላለዩ፣ ናይ ሙዚቃን፣ ባህልናን ቲያትርን፣ ልዕሊ 4 ዓመት ግዜኻ ወኪፍካ ንህዝብና ተገልግሎ ከመስግን ከመጉስ ይደሊ። ቀጺለ እውን ኣቶ ዮሃንስ ጸጋይ፣ ኣመሓዳሪ ናይ ስኒትና ዌብሳይት፣ ነዚ ትምህርታዊ መደብ ኣብ ኩሉ ኤርትራዊ ንኸቃልዖ ዝገብሮ ምትሕብባር ደጊመ ከመስግኖ ይደሊ። ኣነ ዮሃንስ ፈርዲናንዶ ድራር ይበሃል። ኣብዚ ከም ኩሉ ኤርትራዊ ቅድሚ ናጽነት ኤርትራ ዝተሰደድኩ እየ። ኣብ ኦታዋ ካናዳ እቕመጥ። ትምህርተይ ኣብ ካናዳ ጨሪሰ። ናተይ ሞያ ስራሕ ሶሻል ወርክ እዩ። ማስተርስ ኣብ ሶሻል ወርክ ኣለኒ። ብዝያዳ እቲ ትምህርቲ ናተይ ኣብ ናይ ኣእምሮ ሕክምና ዘተኮረ እዩ። ከም ዓቕመይ ንህዝበይ የገልግል። ኣብ ዘለኹዎ ሆስፒታል ከም ኩሉ ኤርትራውያን፣ ካልኦት ብሄራት ዝኾነ፣ ካልእ ካብ ኣከባቢ ናይ ኣፍሪቃ ድዩ ናይ ማእከላይ ምብራቕ ህዝብና ብሰፊሑ ምስ ከምቲ ኣቶ ይትባረኽ ዝገልጾ ዝነበረ ከም ሰብ፣ ከም ሕብረተሰብ፣ ከም ስደተኛ ብናይ ኣእምሮ ሕማማት ብዙሕ ይሳቐ። በዚ ከመይ ንገጥሞ፣ እንታይ ንገብር፣ እንታይ እቲ መግለጺ ሰፊሕ ስለ ዝኾነ ብሕቶን መልስን ምስ ኣቶ ይትባረኽ ክምልሶ ክፍትን እየ። የቐንየለይ ክቡር ኣቶ ዮሃንስ ድራር። ልክዕ እዩ፣ ካባኻ ብዙሕ ንጽበዮ፣ ብዙሕ ክንመሃሮ ዘለና ነገር ከም ዘሎ ኣጸቢቐ ኣነ ይኣምን እየ። እምበኣር ብዙሕ ኣይዛረብን እየ፣ ምኽንያቱ ብዙሕ ፍልጠትን ተመክሮን ካባኻ ክንወስድ ምእንታን። ብሕጽር ዝበለ ግን ከም ባህሊ ናይ ሃገርና ክንሪኦ ከለና፣ ኣብ ሃገርና ሕማም ኣእምሮ ወይ ከኣ ብልሙድ ኣዘራርባ ዝጽዋዕ ዝነበረ ጽላለ ዝበሃል ከመይ ትሪኦ? ልክዕ ሓደ ወዲ ሰብ ኣእምሮ ኣካል ኣለዎ። ምሉእ ጥዕና ወዲ ሰብ ናይ ኣእምሮን ኣካላውን ጥዕና ዘለዎ ማለት እዩ። ግን ከ ኣእምሮ ክንብል ከለና ናይ ሓንጎል ማለት እዩ። ሓንጎል ብሓጺሩ ከም ሓደ ሞቶር ናይ ማንኪና እያ። ሓንቲ ማንኪና እግሪ ኣለዋ፣ ኩርሲ ኣለዋ፣ ዝተፈላለየ ኣካላት ኣለዋ። ምስ ዝበላሾ ግን ስራሓታ ይዘናባዕ ማለት እዩ። ሕጂ ምሉእ ኣእምሮ ጥዕና ዘለዎ ሰብ እንታይ እዩ እንተበልና፣ ሓደ ሰብ ብግቡእ ዕለታዊ ናብራን ርክባትን ዝፍጽም፣ ኣብ መዓልታዊ ህይወቱ ምስ ኣከባቢኡ ብሰላም ተዋሂዱ ዝነብር፣ ንዝመጽዎ መዓልታዊ ናብራታት ኩነታት ብዘይ ሕሉፍ ምርባሽን ምጭናቕን ዝፈትሕ፣ ናይ ገዛእ ርእሱ ምትእምማን ዘለዎ፣ ብናይ ካልኦት ጽቡቕ ዝምነን ዝደልን ዝሕጎስን፣ ብስኒት ኣብ ስራሕ፣ ኣብ ዝምድና፣ ምስ ቤተሰቡ፣ ምስ ደቁ፣ ምስ ኣሕዋቱ ዝንቀሳቐስ ማለት እዩ። ሕጂ ካብቲ ዝሓተትካዮ ሕቶ ኣቶ ይትባረኽ፣ ኣብ ባህልና ንሕማም ኣእምሮ ብምንታይ ንርእዮ? እቲ ቃላት እውን ጽሉል፣ ዕቡድ፣ ርቡሽ፣ ፉዞ ዝተፈላለየ ኢና ንህብ። ኣብ ባህሊ ናትና ገና ናይ ስነ ፍልጠታዊ ኣረኣእያ ወይ ሳይንሳዊ ኣረኣእያ ብዛዕባ ሕማም ኣእምሮ የብልናን። ብምንታይ ይመጽእ ሕማም ኣእምሮ ንብል? መርገም፣ ናይ ፍወሳ ዝተፈላለየ ኣረኣእያ ኣለና። ንኣብነት ጠቢብ፣ ዛር ዝበሃል፣ እዚ ባህላዊ ሕማማት ናይ ኣእምሮ እዩ። እቲ ሕብረተሰብ ናትና ነቲ ሕማም ኣእምሮ ክፈልጦን ክገልጾን ስለ ዘይክእል፣ ኣብ ናይ ሰይጣን ወይ ድማ ኣምላኽ ኣውሪድለይ ይብል። ዝኾነ ዓይነት ሕማም ወዲ ሰብ ኣብ ዘለናዮ መበል 21 ክፍለ ዘመን ይቆጻጸሮን ይሕክሞን ይፍውሶን እዩ ዘሎ። ሕማም ኣእምሮ ኸኣ ከም ተራ ልቢ ናይ ገዛእ ርእሳ ሕማም ኣለዋ። ኩሊት ናታ ኩሉ እዚ 12 ኣካላት ወይ ሲስተምስ ንብሎ ናይ ሰውነትና ዓጽሚ ድዩ ዝተፈላለዩ ኣካላት ናይ እዝኒ፣ ናይ ስኒ ሕማማት ኣሎ። ሕማም ኣእምሮ ግን ስለ ዘይንርእዮ ብዙሕ ገለጻታት ንህቦ። ስለዚ ንሕማም ኣእምሮ ኣብ ሕብረተሰብ ናትና ካብ ዓቕምና ንላዕሊ ምስ ዝኸውን፣ እቲ ንገብሮ መጀመርያ ያታዊ ወይ ባህላዊ ነገር እዩ። እምነት ኣለና፣ ሃይማኖት ኣለና፣ ጽንዓት ኣለና። ሕማም ናይ ልቢ እንድሕር ህልይዎ ሓደ ሰብ ኣብ ሓኪም ይኸይድ ይፍወስ። ኣብ ሃገርና ግን ንበል ንኣብነት ኣብዚ ሰዓት እዚ፣ ኣብ ውሽጢ ኤርትራ ሎሚ ናይ ሓንጎል ሕማም ኣይኮነ፣ ናይ ኣካል ሕማም ዝሓዞ ሰብ እውን ምሉእ ሕክምና ኣይረክብን እዩ። ኣብ ፖለቲካዊ ሓተታ ከይኣተና፣ ኣብ ኤርትራ ጣልያን ዝመስረቶ ቅድሚ ልዕሊ 50 ዓመት እዛ ማኖኮምያ ትፍለጥ ወይ ጸጸራት ወይ ሆስፒታል ቅድስቲ ማርያም ሓንቲ እንኮ እያ ዘላ። ኣብ ውሽጢ ኤርትራ፣ ብናቱ ተወፋይነት ሓደ ኤርትራዊ ዶክተር ፍጹም ንብሎ ሓውና ካብ ዓዲ እንግሊዝ ዝኣተወ ኣብዚ ግዜ እዚ ኣብ ማእሰርቲ ዘሎ ሓደ ሳይኪያትሪስት ነይሩ። ኣብ ኤርትራ ጥራሕ ዘይኮነ ኣብ ኣፍሪቃ ኣብዘን ኣብ ዝምዕብላ ዘለዋ ሃገራት ንናይ ሕማም ኣእምሮ ፍሉይ ዝኾነ ስላዕ ወይ ባጀት የብሉን። ስለዚ ብሓፈሻ እዚ እዩ እቲ ኣብቲ ባህሊ። ኣብ ካልኣይ ሕቶ፣ ሳልሳይ ሕቶ ከዓ ክነፅፍሖ መድረኽ ናባኻ ሓድጎ ኣቶ ይትባረኽ። የቐነለይ ክቡር ሓወይ ኣቶ ዮሃንስ ድራር። ካብቲ ዝለዓልካዮ ነጥቢ፣ ጠቢብ ቡዳ፣ ወላድ ግናይ ዝበሃል ድሑር ባህልታት ነይሩና። ካብቲ ዓሚቕ ውቅያኖስ ዝኾነ ፍልጠትካ በብዕለቱ በብግዚኡ ኣብ ሬድዮ ኣሰርና እናቕረብካ ኣብ እዋናዊ ዝኾነ ኣስተምህሮ ከተመሓላልፈልና ተስፋ ኣለና። ግን ካብ መሰረቱ ክንጅምሮ ከለና እቲ ድሑር ባህሊ፣ ባህሊ ክልተ ገጽ እንዲ ዘሎ፣ ኣውንታውን ኣሉታውን ሸነኽ እንዲ ዘሎ፣ እቲ ኣሉታዊ ሸነኽ ንቕድሚት ከየሰጉመና ሓሊኹ ሒዙና ዝነበረ ጠቢብ፣ ቡዳ፣ ዋጣ፣ ቀጥቃጢ፣ ሓሜን፣ መጨረሽኡ ከዓ ካብኡ ሓሊፉ ኣብ ኣካል ወላድ ግናይ ተባሂሉ ህፃን ክውለድ ከሎ ብቆልዕኡ እንተ ደኣ ኣካልኡ ሙሉእ ዘይኮይኑ ይቕበር ነይሩ። እቲ ቆልዓ፣ እቲ ህፃን ዓብዩ ወላድ ግናይ ተባሂሎም ከምዚ ሄሬዲቲ ካብ መብስቦ ከይክልከሉ፣ ህፃውንቲ ብቆልዕቶም ከለዉ ተወሊዶም ይቕበሩ ነይሮም። ሕጂ ግን ብህይወትና ከለና ንቕበረሉ ዘበን በጺሕና። እንኳን ዶ ምስ ሰብ ምርኻብ፣ ምስዛ ነብስኻ፣ ምስ ገዛእ ርእስኻ ምንባር እውን ጸገም እዩ ኮይኑ ዘሎ። ስለዚ ኣብ ሃገርና፣ ኣብ ባህልና ሕማም ናይ ኣእምሮ እንታይ ይመስል? እዚ ጽቡቕ ሕቶ እዩ። ህዝቢ ኤርትራ ናይ 30 ዓመት ብረታዊ ቃልሲ ዘካየደ ህዝቢ እዩ። ኣብ ውሽጢ 30 ዓመት፣ ግፍዕታት ናይ መግዛእቲ ኢትዮጵያ ካብ 60ታት ጀሚርካ ክሳብ መወዳእታ 91 ቀጺሉ። ንኣብነት ረቋሒ ዝኾነ ናይ ትሮማ ዝበሃል ነገር ኣሎ፣ ወጥሪ። ብናይ ሳይኪያትሪ ዘራርባ ፖስት ትሮማቲክ ስትሬስ ዲስኦርደር ይበሃል። ህዝቢ ኤርትራ ቅድሚ ናጽነትን ድሕሪ ናጽነትን ብዘይ ፖለቲካዊ ሓተታ ኩላህና ንፈልጦ ኢና፣ ኣብ ከቢድ ትሮማ ይርከብ። ናይ 30 ዓመት ሓደ ሓደ ረቋሒታት ከምጽእ እየ። ቁስልና ብሃገር ደረጃ፣ ብውልቂ ደረጃ፣ ብስድራ ቤት ደረጃ፣ ብእንዳ ደረጃ፣ ብኣከባቢ ደረጃ ኣሎ። ኣብ 67 መግዛእቲ ናይ ኢትዮጵያ ናይ ሃይለ ስላሴ ከሎ ንኣብነት ኣስራተ ካሳ እንደራሴ ኣብ ዝነበረሉ ግዜ ሰፊሕ መጥቃዕቲ ኣብ ምዕራባዊ ቆላን ምብራቃዊ ቆላን ተኻይዱ። ልዕሊ 176 ቁሸታት ሓሪረን፣ ጥኑሳት ብሳንጃ፣ ቆልዑ ተማሃሮ ኣብ ትምህርቲ ዝነበሩ ብመትረስ ምርሻን ኮይኑ ንመጀመርያ ታሪኻዊ ዝኾነ ስደት ኣብ ኤርትራ 67 40,000 ስደተኛታት መብዛሕትኦም ደቂ ባርካ፣ ሰንሒት፣ ሳሕል፣ ከባቢ ምብራቃዊ ኣኮሎ ጉዛይ ብብዝሒ ሳሆን ዓሳውርታን ዝርከቦ ህዝቢ ንሱዳን ተሰዲዱ። እዚ ህዝቢ እዚ ቁስሊ ኣለዎ፣ ስምባደ ኣለዎ። ሎሚ ራብዓይ ወለዶ በጺሑ ኣብ ሱዳን ኣብ መደበራት ኣሎ፣ ብማዕዶ ንኤርትራ ጥምት ኣሎ። ካብኡ ሓሊፍና ንላዕሊ ክንከይድ ኣብ ዖና ዝተባህለ ዓዲ ብጃምላዊ መቕተልቲ ድሕሪ ጀነራል ተሾመ ብሹ ተሾመ ዝበሃል ኣብ ውሽጢ ከባቢ ዔላ በርዕድ ተጋድሎ ሓርነት ኤርትራ፣ ኣብ ውሽጢ ኩናት ምስ ቀንጸለቶ፣ ንሕነ ፍዳይ ናይዚ ሰብዚ ኣብ ዖናን በሰግዲራን ዝበሃል ኣብ ምስግድን ኣብያተ ክርስቲያንን ልዕሊ 1,000 ሰባት ተረሲሽኖም። እዚ ንኸተማ ኸረን ዓቢ ትሮማ ኮይኑ ግዜ እዚ ናይ እግዚኣብሔር ናይ ጸሎት ህዝቢ ስለ ዝኾነ ሬሳታቱ እናበኸየ ቀቢሩ። ገና ኣብቲ ግዜ እቲ ዝተወልዱ ኣነ ዝክር መማህርተይ ዝነበረ ካብኡ ተጸሊሉ ኢና ንብል። ኣብቲ ግዜ እቲ ናይ ሕማም ኣእምሮ ገይሩ ኣብ ወጻኢ ይነብር ኣሎ። ህይወቱ እውን ይቕጽል ኣሎ። ካብኡ ኣብ በዓል ወኪዛግር ጃምላዊ መቕተልቲ፣ ኣብ ዓዲ ቀይሕ፣ ኣብ ከባቢ ሰምሃር፣ ኣብ ውሽጢ ኣስመራ ኣብ 75 ሰውራ ንላዕሊ ምስ ከደ መሓነቕቲ፣ መቕተልቲ፣ ኣብ ልዕሊ ደቂ ኣንስትዮ ግፍዕታት፣ ሕጂ ክንዝክሮም፣ እዚ ናይ ዓፋኝ ቡድን ብዙሕ ግፍዕታት ገይሩ። ንውረድ ንታሕቲ ኣብ ዳንካልያ፣ ኣብ በዓል ጢዖ፣ እዚ ህዝቢ እዚ ከቢድ ዝኾነ ናይ ቅንጸላን መቕተልትን ማእሰርትን ዝረኣየ ሕብረተሰብ እዩ። ኣብ ውሽጢ 30 ዓመት ልዕሊ 65 ምሩጻት ደቂ ኣሕዋትና ከፊልና ክሳብ ሕጂ ዘይዝረበሉ ልዕሊ 200,000 ሲቪልያን ኣብ ውሽጢ 30 ዓመት መይቱ እዩ ብዝተፈላለየ፣ ገሊኡ ቤት ማእሰርቲ፣ ገሊኡ ብጃምላዊ ቅትለት። እዚ ቁስሊ እዚ ብሃገር ደረጃ እዩ። ክንደይ ስድራ ቤታት ደቀን ተቐቲለን፣ ክንደይ ደቂ ኣንስትዮ ክብረተን ተደፊሩ፣ እዚ ገና ኣይተብለን። ካብኡ 91 ሕጂ መበል 25 ዓመት ሒዝና ኣለና። ኣብ ውሽጢ እዚ መበል 25 ዓመት ህዝቢ ኤርትራ ቀሲኑ ረጊኡ ዶ? ኣይረገን። ብዘይ ቃል ዓለም ፖለቲካ ኣነ ከም ሓደ ሞያዊ፣ ፖለቲካን ሕክምናን ክፈላለ ኣለዎ ይብል። ግን ርግኣትን ቅሳነትን ዘምጽእ ምሕደራን መንግስትን እንድሕር ዘየልዩ እቲ ስደት ቀጺሉ ማለት እዩ። ንመጀመርያ ግዜ ኣብ ህይወትና ኣነን ንስኻን እዞም ቀዳሞት ቅድሚ ናጽነት ዝመጻእና፣ ገሊኡ ብዓዲ ጥልያን፣ ገሊኡ ብሜዳ ጸኒሑ ብሱዳን ዝወጸ እዩ። ኣብ ናይ ምሻጥ ኣካላትና፣ ኦርጋን ትራንስፕላንቲንግ፣ ኣብ ሂውማን ትራፊኪንግ፣ ፕሮስቲቱሽን ዝበሃል ሰሚዕናዮን ርኢናዮን ኣይንፈልጥን። ሎሚ መንእሰይ ይስደድ፣ ኩሊቱ ይሽየጥ፣ ደቂ ኣንስትዮ ብቕጽበት ሰንቢደን ካብ ሃገር ወጺአን ኣብ ዘየድሊ ግፍዕታት ናይ ራሻይዳን ኣቀባበልቲ ናይ ዕዳጋ ሰብን የብላ። ላምፓሱዳ ብዓብዩ ልዕሊ 400 ኤርትራውያን ጥሒኖም። ሎሚ እቲ ጉዳይና ባዕልና ኢና ንኣልዮ። ኩሉ ግዜ ሰብ ብተስፋ እዩ ዝነብር። ኩሉ ግዜ ስንና ነኺስና መግዛእቲ ኢትዮጵያ ወዲና። ሕጂ እውን ብትግረ እንታይ ዝበሃል ምስላ ኣሎ? ሓቆ ኢድ ሓማረጋ ይጸረብ በሃል። እንታይ ማለት እዩ? እቶም ጓሶት ይኹኑ እቶም ሰብ ክሳግም ኣብ ሩባ ምስ ከዱ ማይ ክሰትዩ ቅድም የጽርይዎ፣ ይተሓዋወስ ማለት እዩ። ድሓር ይጸፍፍ። ሕራይ ንሕና ብዙሕ ስክያት ኣካይድና፣ 25 ዓመት ናጽነት ተበዲህና ዲና? ኣይኮናን። ኣዴታት ኣቦታት ደቆም ዝሰኣኑ ኣለዉ። ሕጂ ብሓጺሩ ንኽሕጽረልካ፣ ሓደ ሰብ ቅድሚ ምስዳዱን ድሕሪ ምስዳዱን ዝመጽእ ዝተፈላለየ ስትሬሰርስ ኣሎ። ስትሬስ ንወዲ ሰብ ጥዕና ናይ ሓንጎል ናይ ኣካላቱ የብል፣ ግን ከም ፍሉያት ንሕና ደቂ ሰባት ኢና። ዝተፈላለየ ዓይነት ሕማም ኣእምሮ ኣሎ። ብኣስማት ደረጃ እንድሕር ኣቲናዮ፣ ንኣብነት ናይ ስምዒት ኣሎ፣ ከም በዓል ዲፕሬሽን ዝበሃል ኣሎ፣ ኣንዛይቲ ዲስኦርደር ዝበሃል ኣሎ፣ ዓበይቲ ሕማማት ከም በዓል ስኪዞፍሪንያ ኣሎ። ግን ብፍላይ ኤርትራዊ ዓቢ ትሮማ ኣለዎ። ኣነን ንስኻን ቁስልታት ርኢና ኣቢልካ። ኣቶ ይትባረኽ ካብቶም ፍሉጣት ናይ ማታኣ ደረስትን ጸሓፍትን ሃገራዊ ምልዕዓል ካብቶም ዝገበሩ፣ ታሪኽካ ምስ በዓል ኣቶ ኣብርሃም ሰጊድ፣ መምህር ኣልኣሚን፣ ሕጂ ክጠቕሶም ግን ብዓብዩ ዓርክኻን መዘናኻን ዝነበረ፣ ኩሉ ግዜ ሙዚቁ ተስምዓና የማነ ባርያ እዩ። ናይ መንፈስ ሕደሳ ዘምጽእ ማለት እዩ። ሕጂ፣ ዘረባ ክሕጽሮ፣ እዚ ኩሉ ብኡ ዝሓለፈ ኤርትራዊ ጽንዓት ተወፋይነት ኣለና። ዓቕሚ ኣለዎ ግን ሓንጎል ወዲ ሰብ ዓቕሙ ካብ ላዕሊ ምስ ዝኸውን እቲ ስትሬስ ከምዚ ማይ ጥብ ጥብ እናበለ ኣብ ትሕቲኡ ሓደ በርሚል ድዩ ወላ ታኒካ ምስ ገበርካዮ ጥብጥብ ኢሉ ኣብ መወዳእታ ይፈዝሕ። እቲ ስትሬስ ዘሎ ኣብዚ ምስ መጻእና ናይ ህይወት ናብራ ምግባር ኣብ ሓዳርና ድዩ ኣብ ደቅና ድዩ ነነድሕድና ኣብ ዝንገብሮ ምቁስሳል ሰላምን ርግኣትን ንውልቀ ሰባት ኣይህብን። ኣብዚ ሰዓት እዚ ካብ ካናዳና ክንጅምር፣ ኣብ ሸልተር ዝቕመጡ ኤርትራውያን ኣሕዋትናን ኣሓትናን ኣለዉ። ኣብ መንገዲ ዝቕመጡ ኣለዉ። ኣብ ገዛ ንበይኖም ዝኸዱ ኣለዉ። እዚ ዓዲ ጥዕናን ሃብትን ትምህርትን እዩ። ነፍሲ ወከፍ ሰብ ናይ ገዛእ ርእሱ ሓላፍነት እዩ ዝወስድ። ሓደ ፈረስ ማይ ክተስትዮ ኣብ ሩባ ኢኻ ትወስዶ፣ ግን ብሓይሊ ርእሱ ጸቒጥካ ማይ ስተይ ትብሎን ኢኻ። እቲ ዕድላት ክንጥቀመሉ፣ እቲ ዘሎ ሃብትታት ናይዚ ሃገር ክንጥቀመሉ፣ ብፍላይ ካናዳውያን፣ መሰል ናይ ሕክምና ብናጻ ስለ ዘለና፣ ኣብ ዘለናዮ ዓዲ ካብቶም ኣብ ኣሜሪካ ዘለዉ ኣሕዋትና ንሕና ንሓይሽ። ንጥቀመሉ ኣሎና ዶ ኣይንጥቀመሉን ካልእ ኣርእስቲ እዩ። ኣብ ሳልሳይ ሕቶና ክንኣቱ፣ ኣቶ ይትባረኽ ካልእ ሕቶ ትሓቶ እንተሎ፣ ክምልሽ። የቐንየለይ ኣቶ ዮሃንስ ድራር። እቲ መሰረታዊ ኣብ ሃገርናን ኣብ ህዝብናን ወሪዱ ዘሎ ስቓያት ትንክፍ ትንክፍ እናበልናዮ ንመጽእ ኣለና። ካብ ትንተናኻ ሕቶታት ኣልዒልና በቢግዜኡ ናብቲ ዓሚቕ ዝኾነ ኣስተምህሮ ፍልጠትካ ከተካፍለና ተስፋ ኣለና። ሎሚ ከመዮ ምሳሌ ናይ ኣቦታት ከመይ ኣለኻ ኣይትበሎ ገጹ ረኣዮ ከም ዝበሃል፣ ደቂ ሰባት ውሽጣዊ ጸገምና፣ ብፍላይ እኳ ጓሂናን ሽግርናን ካብ ኣፍና ንላዕሊ ገጽና ይዛረብ። ሎሚ ሕብረተሰብ ህዝቢ ኤርትራ ኣብ ዝተፈላለየ ክፍልታት ናይ ዓለም፣ እቲ ከብድኻ ሓምሊ ኣድጊ ምልኣዮ ዝባንካን ወደቦ ኣይረኣዮ ዝበሃል ብውሽጡን ብደጊኡን ፍሽኽታ ተሓሪምዎ፣ ገጹ ብጓሂ ተደዊኑ ኣብ ጭንቀት ከም ዘሎ ብዙሕ ይፍለጥ። ቅድሚ ናብ ሕቶይ ምእታወይ ግን፣ እዚ ኣብ ህዝብና በብግዜኡ ኣርባዕተ ግዝኣታት ማለት እዩ፣ ካብ ሃይለ ስላሴ፣ ደርጊ፣ ናይ ጥልያንን ናይ እንግሊዝን ቅድሚኡ ዝነበረ ገዲፍና፣ ካብ ቱርኪ መጀመርያ ግዝኣት ናብ ኣፍሪቃ ዝኣተወ ብቱርኪ እዩ፣ ቅድሚ 500 ዓመት። ነዚ ገዲፍና ኣብቲ ናይ ሕጂ እዚ ኩሉ መከራ ካብ ውሉድ ናብ ወለዶ፣ ካብ ውሉድ ናብ ወለዶ ንዘመን ዝኣክል ህዝቢ ኤርትራ ከይሰሰነ፣ ከይሰወደ፣ እናወሓደ ኣብ ዓለም ፋሕ ኢሉ ኣብ ከርታት ዝበለ ናብራ እናወሓዘ ዝኸይድ ዘሎ፣ ሓድሽ መግዛእቲ ሃገሩ ስለ ዝኾርኮሖ እዩ። እስከ፣ ኣብቲ ሕቶይ ቅድሚ ምእታወይ መንፈስና ከነሕድስ፣ ገለ ኸኣ ስእላዊ ቅርጺ እንተረኸብና፣ እዛ ሙዚቃ እዚኣ ክጋብዘካ፣ ክቡር ኣቶ ዮሃንስ ድራር። የቐንየለይ። ዋው። ክቡር ኣቶ ዮሃንስ፣ ምሳይ ዘለኻ? እወ፣ ምሳኻ ኣለኹ፣ ሰምዓካ ኣለኹ፣ ኣቶ ይባረክ። ኦኬ፣ ሕራይ። ሪላክስ። በዲልክናይቲ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰየ እሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና ሰላም ኩንልና፣ ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እታ ንብዓትና፣ ማሳ ሓጎስና ድዩ ጓሂ ክደግመና? ኣነስ ክነግረኪ ሓቂ ብዘይቀልዓለም፣ እዚ ኮነን ኢዶም ተጋጊኺ ዓለም። ዝወለደት ማህፀን ምኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ክቡር ኣቶ ዮሃንስ ድራር። ሄሎ። ሰምዓካ ኣለኹ። ሰምዓካ ኣለኹ ኣቶ ይትባረክ። የቐኔለይ። መቸም፣ ኣብ ላምፔዱሳ ኢልካ ነርካ ዓንደሆይ፣ እዛ ጸላም መዓልቲ ናይ ንብዓት መዓልቲ ኢሎም ሊቀ ጳጳሳት ናይ ካቶሊክ ቫቲካን ምሉእ ዓለም ባንዴርኡ ኣውሪዱ፣ ምሉእ ዓለም ስሊኦም ዝጸለዮ 360 ህይወት ከም ከንቱ ዝሓለፉ ደስካሕክሕ ታሪኽ ከም እሳት ጎመራ ኣብ ሓዊ ተጠብሱ፣ ብፍላይ፣ ብፍላይ፣ ብፍላይ እኳ ብጽሕቲ ወርሒ ኣደ ህፃን ካብ ማህፀና ተተኲሱ ወፂኡ፣ ብእትበት ኣደን ውሉድን ከይተፈላለዩ ጸምበለል እናበሉ ክረኣዩሲ፣ ሳላ ቴክኖሎጂ ዓለም ነዚ ምስ ረኣየ፣ ነዚ ምስ ሰምዐ፣ ሃገርና ዘይኮነሲ ዓለም ብዓለማ ነቢዓ እያ። ሕጂ ክቡር ኣቶ ዮሃንስ ድራር ክሓተካ ደልየ ዘለኹ፣ ኣብ ዲያስፖራ፣ ኣብ ስደት ማለት እየ፣ ካብ ካናዳ ጀሚርካ ስነ ኣእምራዊ ጭንቀት ከመይ ይመስል? ኣብ ሃገርና ኸ ከመይ ኣሎ? ኦኬ፣ እዚ ጽቡቕ ሕቶ እዩ። ብሓፈሻ ክገልጽ ክፍትን እየ። ንምንታይ ኣብ ካናዳ ንኣብነት፣ ኣቶ ይትባረኽ ኣብ ለንደን ኣለኻ። ኣብ ለንደን ንዓትካ ጎረቤት ቶሮንቶ እዩ፣ ኣካል ናይ ቶሮንቶ ኢኹም። ብጠቕላላ ልክዕ ቁጽሪ ኤርትራውያን ኣብ ካናዳ ክንፈልጦ ይንኽእልን ኢና። እቲ ገምጋም ኣከባቢ 30,000 እዩ ዝበሃል። ቁጽሪ ሓዲግና ውሑዳት ኢና። ሕብረተሰብ ካናዳ ኣብዚ ሰዓት እዚ 35 ሚልዮን በፂሑ ኣሎ። እንታይ ይመስል ስነ ኣእምራዊ ኩነታት ጥዕና ወይ ሕማም ኣእምሮ ናይ ኤርትራዊ ማሕበረሰብ? መጀመርያ ከምቲ ዝበልክዎ ጽቡቕ ዝኾነ ኣብነት ናይ ላምፓሱዳ ኣምጺእካ፣ ንሕና ዳያስፖራ ኮሚኒቲ ኢና። ዳያስፖራ ክበሃል ከሎ ካብ ጥንቲ ትሒዙ ምስቲ ናይ ኣይሁዳውያን ስደት ዝመጸ ማለት እዩ። ዳያስፖራ ዝበሃል ሕብረተሰብ ሃገሩ ሓዲጉ ክወጽእ ከሎ ኣብ ሓንጎሉ ጽባሕ ንግሆ ንዓደይ ክምለስ እየ ዝብል። ኣነን ንስኻን ኣብ ንእስነትና ተጋዲልና፣ ዝቐዳማይ ወለዶ፣ ናይ ገድሊ ወለዶ ዝበሃል ሎሚ ማእከላይ ዕድመ ኣትዩ ዘሎ፣ ንዓድና ንኽንምለስ እዩ ነይሩ እቲ ተስፋና። ክንምለስ፣ ክንነብር፣ ኣብኡ ኣብዚ ግዜ እዚ መብዛሕትኡ እቲ ብ80ታት ክሳብ መጀመርያ 90 ዝመጸ ገሊኡ ኣብ ናይ ጥሮታ ደረጃ ዕድመ በጺሑ ኣሎ። ህይወቱ ብእንታይ ኣሎ? ብውልቁ ድዩ፣ ብቤተሰቡ ድዩ፣ ብኻልእ ኣከባቢኡ ባዕሉ እዩ ዝፈልጦ። ሕጂ ብቲ ናይ ሕማም ኣእምሮ ዝበልካዮ፣ ወዲ ሰብ ነፍሱ ፈትዩ ኣይቀትልን እዩ መብዛሕትኡ ግዜ። ኣብ ውሽጢ ካናዳ ብዝተፈላለየ ግዜያት ኣብተን ዓበይቲ ከተማታት ኤርትራውያን ንቕመጠለን፣ እዚ ናይ ካናዳ ኣብነት ከኣ ኣብ ኤሮጳ ድዩ፣ ኣብ ሰሜን ኣሜሪካ ድዩ፣ ኣብ ኣውስትሬልያ ይረአ። ኣብዚ ምዕቡል ምዕራባዊ ሃገራት ዘለና ማለት እዩ። እቶም ኣብ እስራኤል ዘለዉ ምሳና ንሓውሶም፣ ኣብ ማእከላይ ምብራቕ ኣሎ፣ ኣብ ሱዳን ብዓብዩ ኣብኡ ካብ ካልኣይ ኣደራዕ ኣብ ሳልሳይ ኣደራዕ ዝተቐመጠ ህዝቢ ንሕደጎ። ምሳና ኣብዚ ምዕቡል ሕብረተሰብ ዘለና ኸመይ ይመስል? ብሓፈሻ ነፍሶም ዝቐተሉ ኣሕዋትና ኣለዉ። መንግስተ ሰማይ የዋርሶም። ክብሪ ናይ ሓደ ዝሞተ ክተኽብር ኣለካ። ነፍሰ ቅትለት ጥራሕ ዘይኮነ፣ ኣብዚ ዘለናዮ ሰዓት ሓደጋታት ኣሰንባዲ ዝኾነ ይረአ ኣሎ። ባህልናን ልምድናን ሃይማኖትናን ዘይተራእየ። ሕጂ ኣብቲ ዝተገብረ ቅትለት ገበን ድዩ ናይ ሓንጎል ድዩ? ኣነ ኣብ ትሕቲ ቀይዲ፣ ኣብ ትሕቲ ሕጊ ኣሎ። ሰብ ገበን ክገብር ከሎ ኣብዚ ምዕቡል ሕብረተሰብ ኣብ ትሕቲ ቁጽጽር ኣትዩ ናይ ሓንጎል ዶ ናይ ጥዕና ዶ ናይ ጠባይ ዝበሃል ነገር ኣሎ። ፓታሎጂ and mental illness ንብል ብቲ ቋንቋ ናይ ስነ ኣእምሮ። ኣሕዋትና ንኣብነት ክልተ ደቂ ኣንስትዮ መንግስተ ሰማይ ኣዋርሰን፣ ሓንቲ ኣደ ቆልዑ፣ ሓንቲ መንእሰይ፣ ኣብ ቶሮንቶ ዝሓለፈ 2 ዓመት ብሕሉፍ ዝኾነ ኣብ ባህሊ ዘይተራእየ ህይወተን ሓደ ኤርትራዊ ቀቲልወን ኣካላተን ተቆራሪጹ ተረኺበን። እዚ ከተማ ናይ ቶሮንቶ ዘሎ ኤርትራዊ ሰንቢዱ ወፂኡ። It was very ዓቢ ዝኾነ ትሮማ እዩ። ጽቡቕ ኤርትራውያን ካብቲ ጽቡቕ ዘለና ብልጫታት ፍልልይና ሓዲግካ ሞት ክኸውን ከሎ ኩሉ ሰብ ይኸይድ። ብውልቂ ጥራሕ ዘይኮነስ ብኮሚኒቲ ደረጃ ሓዘን ይግበር፣ ሓገዛት እውን ይወፅእ፣ ሰብ ይበኪ፣ ናይ ሰሙን የብል የመላለስ። ድሕሪኡ ግን እዚ ዝኾነ ትራጀዲ ንበሎ ወይ ሓደጋ ናይዘን ክልተ ኣሕዋትና ምስኡ እውን ናይ ሓደ መንእሰይ ሓውና ንመንእሰያት ዝእክብ ዝነበረ ብሓደ መንእሰይ ኤርትራዊ፣ ተቐቲሉ ኩሉ እቲ ከተማ ኣብ ራዕዲ ኣትዩ። ኣብ ኩሉ ከተማታት ኣነ ኣብ ዘለኹሉ ነፍሶም ብማሕነቕቲ ድዩ ብምጽዳፍ ዘበሉ ኣለዉ። ኣብ ውሽጢ ስድራ ቤታት ቅትለት ተገይሩ ሰብኣይን ሰበይትን እውን ከምኡ ዝኾኑ ነገራት ኣሎ። መንእሰያትና ኣብ ዘየድሊ ገበን ኣትዮም ነፍሰ ቅትለት ጥራሕ ዘይኮነ ቅትለት ኣካይዶም ኣብ ማእሰርቲ ዝርከቡን ኣለዉ። ኣብ ካልጋሪ፣ ኤድመንተን፣ ቶሮንቶ፣ ኦታዋ፣ ሞንትሪያል ኣብዚ ውሽጢ 30 ዓመት መዓልቲ መዓልቲ እንድሕር ወሲድካዮ ብዙሕ ተገይሩ። ሕጂ ናይ ጥዕንኦም ሕማም ነይርዎም ድዩ ናይ ገበን ሰባት ድዮም ዝሓዲግናዮ? ግን እቲ ዝግበር እንድሕር ኣስተውዒልካ እቲ ድሕረ ባይታ መብዛሕትኡ እዚ ህዝቢ እዚ ትሮማ ወይ ቁስሊ ዘለዎ እዩ። PTSD። ሕጂ PTSD ዘለዎ ሰብ፣ ኩሉ ግዜ ኣብ ጭንቀት ስለ ዝኾነ ምስ ገዛእ ርእሱ ጥራሕ ኣይኮነን ዝበሳጮ፣ ምስ ኣከባቢ ዝበሳጮ። ብዙሓት ኤርትራውያን ካብ ብስጭት ነቲ ዘሎ ስትሬስ ብግቡእ ኣብ ሕክምና ኣብ ፕሮፌሽን ስለ ዘይከዱ፣ ንምንታይ ኣብ ባህሊ ናትና ኣቶ ይትባረኽ ወይ ሰማዕቲ ወይ ጥዑይ ኢኻ ወይ ጽሉል ኢኻ። ብሕክምናዊ ደረጃ ብናይ ሳይኪያትሪ ክሳብ 450 ዓይነት ሕማማት ኣለዉ። ብደቂቕ እንድሕር ኸድና፣ ሓደ ሰብ ሓኪም ይኹን ኣነ ሶሻል ወርከር እየ፣ ኣብ ናይ ሕክምና ናይ ሜንታል ኢልነስ ዝሰርሕ፣ ብኸመይ ይዕቀን መጽሓፍ ኣሎ። DSM-5 ይበሃል። ኣብ ሰዓት እዚ ኣብ ምዕራብ ኣሜሪካን ካናዳን ንጥቀመሉ እዩ። ምዕራብ ከዓ ካልእ ኣሎ። ከምዚ መዐቀኒታት ንኣብነት ስኪዞፍሬንያ ንብል፣ ዲፕሬሽን ንብል፣ ባይፖላር ዲስኦርደር ንብል። ኣባና ግን ኣነ ከም ዝርእዮ እቲ ዘሎ ቁስልታት ከመይ እዩ? ቅድሚ ካብ ኤርትራ ምውጻእካ ፍርሂ ኣሎካ፣ በየን መንገዲ ክትመጽእ? ኣብዚ ናይ ሕጂ ዘለዉ ንምጻእ እዞም ኣሕዋትና መንእሰያት ኩሎም ደቂ ኣንስትዮ ይኹኑ ደቂ ተባዕትዮ፣ ሓደ ሰብ ወጺኡ ካብቲ ፍርሂ ዘለዎ ተጨኒቑ፣ እቲ ሓንጎል ተረቢሹ ስለ ዘሎ፣ እንታይ ይብሉ? ዘይዚኣቶም መንእሰያት ኣብዚ ሰዓት እዚ ጸጊቦም እዮም፣ ወይ ድማ እናፈለጡ ንምንታይ ሊብያ ኸዱ ኣብ ባሕሪ ኣቱ? ኣይኮነን። ወዲ ሰብ ፈሊጡ ብሽግር ኣይኣቱን እዩ። እዚ ሓንጎል እዚ ተናዊጹ ዘሎ እዩ። ይሕሸኒ ስለ ዝብል እዩ። ከይዱ ኣብ መንገዲ እንታይ ይረኽቦ? እዞም ነጋዶ ረኽብዎ። ቆልዑ ይስደዱ ኣለዉ ሎሚ። ኣብ መደበራት ናይ ኢትዮጵያ ዘሎ እዚ ሰለስተ ኣርባዕተ ኣብ ዝሓለፈ ጸብጻብ ዝሰማዕክዎ ክሳብ ኣብ ታሪኽና ተሰሚዑ ዘይፈልጥ ቆልዑ ደቂ 10፣ 12 ዓመት፣ ነፍሰ ቅትለት ሱሳይድ ክገብሩ ይጅምሩ ኣለዉ። ኣብ ሕብረተሰብ ኤርትራ ብሃይማኖታዊ ዓይኒ ስለ ዝነብር እስላማዩ ክርስትያናዩ ወላቶም ኣሕዋትና ኩናማ እውን ሳልሳይ ሃይማኖት ኣሎ ኣና ዝበሃል ብባህሊ ብልምዲ ሰብ ንነፍሱ ይቀትልኒ እዩ። ሓደ ሓደ ይረአ ነይሩ። ሎሚ ግን ኣብ ኤርትራ ኣሎ። ሕጂ ብናይ ካናዳና ንምጻእ ብኸመይ እዩ እዚ ዝመውት ሰብ? ብዙሓት ኣሕዋትና መንግስተ ሰማይ ኣዋርሶም ካብ ፓላሶ ጸድፉ፣ ገለ እውን ኣብ ሳብወይ ኣትዮም ዝሞቱ ኣለዉ። ሕጂ ኣነ እቲ ቁስልታት ናይቲ ዝሞተ ክብሪ ህብ ናይቶም ስድራ ቤት ጽንዓት ኣቦኦም ይብል ደጊመ እንታይ እየ ክብል ግን ኣብዚ ምዕቡል ዝኾነ ካናዳ ብዝግባእ ሕክምና ካብ ነፍሲ ወከፍ ካናዳዊ ወይ ኤርትራዊ ንበል ሓኪም ኣሎ። ነጻ እዩ። ክትርበሽ ክሽገር እንድሕር ኢኻ ትኸይድ። ሰብ ኣብ መዓልቲ ክሓርቕ ይኽእል፣ ክሓዝን ይኽእል፣ ክበኪ ይኽእል፣ ምስ ሰባት ክበኣስ ይኽእል። ብተደጋጋሚ እንድሕር ኮይኑ ግን ነፍሱ ክምርምር ኣለዎ። ከምቲ ዓንተቦይ ዝበልክዎ ባዕሉ ናይ ገዛ ርእሱ ሓላፊ ነፍሲ ወከፍ እዩ። ሕጂ እንታይ ይገበር ንዝበሃል ሰፊሕ ሕቶ እዩ። ኣብዚ ባይታና እንታይ ይመስል? ኣብ ነፍሲ ወከፍ ከተማታት ዝገለጽኩን ብዘይ ቃል ዓለም እየ ኣነ ክዛረብ ዝደሊ። እቲ ዘሎ ፖለቲካዊ ሃዋሁ ናይ ኤርትራ ደጋፊ ስርዓት ኢሳያስ ንበሎ ተቃዋማይ ግበር፣ እዚ ናትካ መሰል እዩ። እቲ ፖለቲካ ኣብ ካናዳ ዘሎ ፍልልያት ናይ ሓሳብ ምክብባር ይኣምን። መደባት ኣውፅእ። ብዙሓት ሬድዮታት ኣለዋ ናብ ሰዓት ብዙሓት ፌስቡክ እቲ ዌብሳይት ኣሎ። ነቲ ናብራ ህይወት ናትና ኣብዚ እንድሕር ዘይረጊእና ቁኑዕ ዝኾነ ኣረኣእያ ክንገብር እውን ኣይንኽእልን። ተዝገበኒ ቅጫ ሳብ መቁልዓ እንከላ ፈልጣ ድዩ ዝበሃል? ልክዕ ኣለኻ። ክልተ ኣብያተ ቤተ ክርስትያናት ኦርቶዶክስ ኣሎ። ኣብ ውሽጢ ናይ እሽቶ ጴንጠቆስተ ኤርትራውያን ሰለስተ ኣርባዕተ ኣሎ። ኣስላም ኣሕዋትና ናይ ገዛእ ርእሶም ማሕበር ኣለዎም። ሓተታ ይገብርን ይኸዱ ኣለዉ። ምሳና ዘሎ ሶሻል ምትእስሳር ናይ ማሕበራዊ ባዕልና ንፈልጦ ኢና። ተቃዋማይ፣ ደጋፋይ ኣብዚ ዘለኹ ከተማ ብዙሓት ይመፁ ኣለዉ። ኣብዚ ሕክምና ይኣትዉ። ሎሚ ንኽንፈልጦ ዘለና ኣነ ነቲ ኩሉ ግዜ ኣብ ተስፋ እየ ዝኣምን። ጸጽቡቕ ክዛረብ ኣለካ፣ ግን እቲ ዘሎ ኦብጀክቲቭስ ቀደም ኣብ ባህልና ጓል ኣንስተይቲ ተጋሲሳ ባህል እዩ። ብሓፈሻ ክዛረብ እኽእል እየ። ናይ ውልቀ ሰባት ኮንፊደንሻሊቲ ንብሎ ኣለና ነብሎ ኢና። ዝኾነ ኤርትራዊ ኣብ ጸቢብ ከተማ ወዲ እከለ ተጸሊሉ፣ ጓል እከለ ተጸሊላ፣ ዘይእከለ ጽሉል እዩ፣ ዘይትእከለ ከምዚ እያ፣ ሓደ ከምዚ እዩ ኢልካ ኣይዝረብን እዩ። ነውሪ ጸይፊ እዩ። ደቂ ሰባት ኢና፣ ክንሓምም ንኽእል መሰልና እዩ። ኣብነት ክህብ እዩ። እዚ ዝተመርጸ፣ እዚ ፒየር፣ እዚ ጀስተን ትሩዶ፣ ወዲ ፒየር ትሩዶ ማለት እዩ። ኣዲኡ ማርገሬት ትሩዶ ትበሃል፣ ኩላና ንፈልጥ ንኸውን። እዚኣ ማርገሬት ትሩዶ ባይፖላር ዲስኦርደር ዝበሃል ኣለዋ። ተቆጻጺራቶ ኣብዚ 20 ዓመት ካብቶም ሰብ ሕማም ኣእምሮ እንድሕር ህልዮ ወፂኡ ክዛረብ ክነግር ከም ዘለዎ። እዚ ዓባይ ሰይቲ ፕራይም ሚኒስተር ዝነበረት ንሕጂ ከዓ ወዳ ዘሎ ማለት እዩ። ኣብዚ ኣነ ዝሰርሖ ሆስፒታል ሮያል ኦቶ ሆስፒታል እዩ ዝበሃል። ካብቶም ቀንዲ ቅስቀሳ ገይራ ገንዘብ ካብቶም ትእክብ እያ ማለት እዩ። ክሳብ መፅሓፍ ትፅሒፍ ኣላ። ሕማም ኣእምሮ ናይ ሰብ እዩ። ኣብርሃም ሊንኮልን ሕማም ናይ ዲፕሬሽን ነይርዎ። ብዓብዩ ዊንስተን ቸርችል ንናዚዝምን ፋሺዝምን ምስ ሓሙሽተ ሓያላን መንግስታት ኮይኑ ዝመርሕ ዲፕሬሽን ነይርዎ። ናይ ግዜና ኣለዉ ብዙሓት ክዛረብ እኽእል። ሕጂ እንታይ እየ ዝብል? ኣብ ናፍስና ንእቶ። ካብቲ ዘሕዝን ኣብ መንገዲ ዝቕመጡ ኤርትራውያን ኣለዉ ኣብ ቶሮንቶ። ዓረብ እንታይ ይብሉ? ባዕደል ሞት። ሓደ ነገር ይውዳእ፣ ይመውት፣ ንሓዝን፣ ድንጋጼ ንገብር። ድሕሪኡ ግን እንታይ እዩ? ክዝረበሉ ኣለዎ። እዚ ነገር እዚ ይመጽእ ኣሎ፣ ይደጋገም ኣሎ። ኣብ እስራኤል ዘለዉ፣ ኣብ ካናዳ ዘለዉ፣ ደቂ ኣንስትዮ ብልዕሊአን ቫዮለንስ ኣሎ። ኣንስቶም፣ ብናይ ሓንጎል ምንዋጽ ዝቐተሉ ኣሕዋትና ብዙሓት ኣለዉ። ደቂ ኣንስትዮ እውን ከምኡ ዝገብራ ኣለዋ። ሕጂ ኣብዚ ባህሊ እዚ እቲ ሃብትታት፣ ጸጋታት ናይዚ ዓዲ ሕክምና እዩ። ልምዲ ኣሎ፣ ባህሊ ኣለና። ቁስሉ ዝሓብእ ሲ ፈውሲ ይሓብእ ዝበሃል፣ እዚኣ ዓባይ ትምህርቲ እያ። ስለዚ እንታይ ክብለካ፣ ተጸሊሉ ኩሉ ማለተይ ኣይኮንኩን። ደቂ ሰባት ኢና፣ ግን ናትና የብል። ኣነ ሕጂ ክዛረብ ከለኹ፣ ኣብቲ ቅድመ ግንባር ከም ስርሐይ ስለ ዝርእዮ፣ እስኻ ከም ስነ ጥበበኛ ኩሉ እቲ ናይ ስነ ጥበብ ምዕባለን ዕብየትን ትርእዮ። ኣነ ኸኣ ምስቲ ዓቕመይ ዘለኒ ኣብቲ ናይ ሓንጎል ስርሓት ስለ ዘለኹ፣ ኣብቲ ሆስፒታለ ሓደ 200 ዓራት ዘሎይ ኤርትራዊ ይኣቱ፣ ሶማልያዊ ይኣቱ፣ ኢትዮጵያዊ ይኣቱ፣ ኣነ ከም ናተይ እየ ዝርእዮ፣ ከም ሞያዊ ይስምዓኒ። ኩላህና ነናትና ስትሬስ ኣለና። ብናብራ ናይ ስራሕና ድዩ፣ ሓዳርና ድዩ፣ ኣከባቢና ድዩ፣ ኣብ ውሽጢ ኣሕዋትና ድዩ፣ ነነድሕድና ኣይንፈራረድ። ሓደ ንሓደ ክሕግዝ። ኣብ ቤተክርስትያን መጺእካ ምስ እግዚኣብሔር ኢኻ ክትራኸብ እምበር፣ ህውከት ክትፈጥር፣ ፖለቲካ ክትፈጥር፣ ኣውራጃ ክትፈጥር ነውሪ እዩ። ሎሚ ኣብ ቤተክርስትያናት ክሰማማዕ ዝግብኦ ኤርትራዊ ኣይሰማምዕን። ኣብ ፖለቲካ ደኣ ከመይ ክሰማማዕ እዩ? ሕጂ እዚ እንታይ ንገዛእ ርእሱ ስትሬስ ስለ ዝኾነ እየ ዝብል ዘለኹ። ኣብ ገሊኡ ከተማታት ከም ኣነ ዘለኽዎ ኬድካ እተዘናግዓሉ ኤርትራዊ ኮሚኒቲ የለን። ሶማል ንንዕቆም ድሕሬና መጺኦም ኣባል ፓርላማ ናይ ካናዳ ተመሪጹ ሶማላዊ ኣብ ቶሮንቶ። ብዙሕ ሽግራት ኣለዎም ከማና፣ ብዙሕ ዓወታት ዝያዳ ከማና ኣለዎም። ኣብ ውሽጢ ቶሮንቶ ሓደ 10,000 ዝኸውን ኤርትራዊ ኣሎ። እፈልጦ ሕጂ ኣብ ፖለቲካዊ ሓተታ ኣይኣቱን፣ ኣብ ዘየድልየኒ ናይ ካልእ ከተማ እውን ክዛረብ መን ኢኻ ዝበሃል እውን ዘረባ ኣሎ። ግን ከድካ፣ ሰርቪስ ትረኽበሉ ቦታታት የለን። ግን ኣብ በዓል ቶሮንቶ እዚ ናይ ሬፊውጂ ሜንታል ኢልነስ ትሮማ ስለ ዝኾነ ኩሉ ግዜ፣ ሰርቪስስ ኣሎ። ንሕና ኩሉ ግዜ ከምዚ ኣነ ዘዕልሎ ዝጸናሕኩ ነዕልሎ ዳርጋ ኣሉታዊ ወሬታት እዩ። ጓል እከለ ወጺኣ፣ ኣብዚ እከለ ጥሒሉ ከምዚ ኮይኑ፣ እዚ ከማን ርእሱ ነቲ ሓንጎል የናውጾ እዩ። ፖለቲካ ንዛረቦ ከማን ናይ ህልኽ ፖለቲካ እዩ። ሰላም ንሓንጎል ኣይህብን እዩ። ዝሓሚ ሰብ፣ ዘረባ ቤላ ቤለው ዘምጽእ ሕማም ናይ ስትሬስ ዘለዎ እዩ። ንሕማቕ ዘረባ ዝዛረብ እዚ ጥዕና ናይ እቲ ዓገብ ምባል። ብባህሊ ኣብ ኣነ ንስኻን ዝዓበናሉ ቦታትና ዝሃቡና ንዝተባእሰ ሰብ ሓሲኻ ትዕርቆ ጽቡቕ። ሎሚ እንታይ ኣሎ? ከምኡ ባህሊ ኣሎ? የለን። ብዙሓት መንእሰያት ደቂ ተባዕትዮ ኣብቲ ናይ ቅድም ክመጽእ ብመንገድታት ሱዳን ገይሮም፣ ብበረኻታት ናይ ሲና ድዩ፣ ሊብያ ድዩ፣ ዓዲ ጥልያን ድዩ፣ እስራኤል ገይሮም ዝመጹ ኣብዚ ደቂ ኣንስትዮ ብዙሕ ግፍዒ ረኽባ። ክብረን ይጋሰስ ምሽ? ክብሎ ሓንሳብ ነቲ ኤርትራዊ ከሰንብዶ ክእል እዩ፣ ግን ዝኾነ ነገር እዩ። ክብሪ ናይቶም ደቂ ተባዕትዮ ሎሚ በዞም ናይ ኣዕራብ ነጋዶ ድዮም ካብ ውሽጢ ኣብ ልዕሊኦም ምግሳስ ንዓመት ክልተ ዓመት ገይሮም ዝኣትዉን ዝወጹን ኣብ ሕክምና ትሪት ንገብሮም ኤርትራውያን ኣሕዋትና ኣለዉ። ስለዚ እንታይ እየ ዝብል ዘለኹ? ንመራሕቲ ሃይማኖት፣ ነዞም ናይ ፖለቲካዊ ጉጅለታት፣ ተቃወምቲ ኩኑ፣ ደገፍቲ ኩኑ፣ ነቲ ባህሊ ብሎ ምሁራት ግደ ክጻወቱ ዕድል ምሃብ፣ እዝኒ ምሃብ፣ እቲ ፍልልያት ምባል፣ ምጽእ ምስ በለ መንእሰይ ኣብዚ ዘድልዮ ኣበይ ስራሕ ርከብ፣ ኣበይ ትምህርቲ ርከብ፣ ኣበይ ሕክምና እዩ እምበር፣ ምስ እከለይ ትኸይድ ናይዚ ጉጅለ እዩ፣ ምስዚ ዓዲ እከለይ ትኸይዱ፣ ወዲ ኣውራጃ እከለይ ትኸይዱ፣ እዚታት ጥዕና ዘለዎ ኣይኮነን። ኣብ ዓዲ ጻዕዳን ኣብ ዓዲ ምዕቡልን ተቢልካ ካብኡ ትመሃር። ናይ ኮሌጅ ናይ ዩኒቨርሲቲ ምኻድ ኣይኮነን። ሕልና ጽቡቕ እንድሕር ህልዩ ሓደ ሰብ ይውደቕ ይተንስእ ኩሉ ግዜ ተዓዋታይ እዩ። ስለዚ ጥዕና ኣእምሮ ናትና ንኽንሕውሶ ኣብ ቀጻሊ እንታይ ክግበር ኣለዎ፣ ከመይ እዩ፣ ክንደይ ዓይነት ሕማም ኣእምሮ ኣለዉ፣ ኣበየናይ ሕክምና ትኸይድ፣ ሓኪም ጥራሕ ድዩ፣ ሳይኪያትሪስት ጥራሕ ድዩ ፍወሳ ዘካይድ፣ እዚ፣ ዕድል ተገይሩ ምስ ትገብሮ ዘለኻ መደባት ኣነ ከም ዓቕመይ ክወክፍ እየ። ግን ደጊመ ከሕጽሮ፣ ኣብ ውሽጢ ካናዳ፣ ኣብ ኩለን ዓበይቲ ከተማታት ንቕመጠለን ብጻዕቂ ነፍሰ ቅትለት ኣካይዶም፣ ቅትለት ኣካይዶም፣ ኤርትራውያን ገሊኡ ቅትለት እውን ናብ ምሉእ ካናዳ ብቲቪን ብፕሬስን ምስ ተሰደ ንዓና ስንባደ እዩ። ካብዚ ናይ ቶሮንቶ ነገር ነፍሲ ወከፍ ከተማ ነፍሲ ቅትለት ድዩ ቅትለት ኣብ ካልኦት ህይወት ኣካይዱ ዘይቀበረት ከተማ የላን። ካልእ ሕቶ እንተሎ ኣቶ ባርኽ ክንቅጽሎ። እሺ፣ የቐንየለይ። መቸም ከም ዝገለጽካዮ እቲ ጸገም ስትሬስ ክንብል ከለና ጭንቀት እኳ፣ ምሁራት ናይ ስነ ኣእምሮ ከም ዝብልዎ ስትሬስ ዘይብሉ ህይወት የለን። ህይወት ንባዕሉ ስትሬስ እዩ። ግን ስትሬስ ክግንፍልን ክበዝሕን የብሉን። ንሱ እዩ እቲ ጸገም። ኣብቲ ናይ ምዝራብ ናይ ሕብረተሰብ እንድሕር ርኢኻ ኸዓ ኩሉ ሕብረተሰብ ህዝቢ ኤርትራ ካብ ዝነበሮ ተፈናቒሉ፣ ተፈናቒሉ መጺኡ ከም ብሓድሽ ሕጂ ዝብገስ ዘሎ። ኣብ ዘለናዮ ዘበን ግን እንተረኣና ከመዮ ሓደ ምሁር ዝብሎ እግዚኣብሔር ንወዲ ሰብሲ ክልተ እዝኒ ሓደ ኣፍ ገይሩ ዝፈጠሮ ክልተ ግዜ ሰሚዑ ሓንሳእ ንኽዛረብ እዩ። ሕጂ ግን ተገምጢሉ፣ ሓንሳእ ሰሚዑ ክልተ ግዜ ይዛረብ። እዚ ነንገዛእ ርእስና መንፈስና ኣሐዲስና ብቕኑዕ ንጽህና ክንዲ ንቀራረብ መሊስና ኣብ ምርሕሓቕ ኣለና። ቁሩብ ከዕርፈካ ግን እዛ ናይ ዘፍቅሮ ዓርከይ ሑሴን መሓመድ ዓሊ ካብ ዓዲ እንግሊዝ እዛ ዜማ እዚኣ ክጋብዘካ። ዮሃንስ ድራር፣ ንኽብርኻ ናይቲ ዘፍቅሮ ዓርከይ ሑሴን መሓመድ ዓሊ። የቐንየለይ ኣቶ ይባል። ከርር ተለፍ በሉ ሸባብ ዓድና፣ ከርር ተለፍ በሉ ሸባብ ዓድና፣ ከርር ተለፍ በሉ ጀላብ ሓና። ኢንትዓፋ ዓድና ክትላኬና ልትዓመር ጀራዲና። ኢንትዓፋ ዓድና ክትላኬና ልትዓመር ጀራዲና። ከርር ተለፍ በሉ ሸባብ ዓድና፣ ከርር ተለፍ በሉ ሸባብ ዓድና፣ ከርር ተለፍ በሉ ጀላብ ሓና። ኢንትዓፋ ዓድና ክትላኬና ልትዓመር ጀራዲና። ኢንትዓፋ ዓድና ክትላኬና ልትዓመር ጀራዲና። ክቡር ኣቶ ዮሃንስ ድራር፣ ምሳይ ዶ ኣለኻ? እወ ኣለኹ ኣቶ ይትባረክ፣ ሰምዓካ ኣለኹ። ኦኬ፣ ክቡር ሓወይ፣ ሰዓት እናኣኸለኒ ይኸይድ ስለ ዘሎ፣ እቲ ሰፊሕ ኣስተምህሮ ብምቕጻል ኣብ ዝመጽእ ግዜ ከነቕርቦ። ሕጂ ግን ናይ መወዳእታ ሕቶ ከቕርበልካ፣ 10 ደቂቕ ግዜ እንድሕር ኣሊኳ ኮይኑ። ኣሎ። ኦኬ። ሕጂ ኣብ ሃገርናን ኣብ ህዝብናን ዝረአ ዘሎ፣ ብፍላይ እኳ ኣብ ዲያስፖራ፣ ፖለቲካን ባህልን መንፊት ዘድልዮ ህጹጽ እዋን ኮይኑ ተረኺቡ ኣሎ። እሂን ምሂን ኢልና ሽግርና ክንፈትሕ መድረኻዊ እዩ። ከክፍኡ እናደርበኻ፣ ጽጽብቑ እናለዓልካ ህይወት እንድሕር ዘይመሪሽካ መሪር እዩ። ስለዚ ባዕልና ከነቃልሎ ክንክእል ኣለና። እቲ ዝኸበረ ህያብ፣ እዚ ኩሉ ጭንቅታትን መከራን ዝሓለፎ ነጻነት ክንዕቅቦ ቀንዲ ውሕስነቱ ሓድነት እዩ። ስለዚ ክቡር ኣቶ ዮሃንስ ፌርናንዶ ድራር፣ እዚ ኩሉ ሽግር ወሪዱ ዘሎ ከመይ ጌርና ክንብድሆ ንኽእል? ወይ ከመይ ጌርና ክንከላኸሎ ንኽእል? እዚ ትሓቶ ዘለኻ ሕቶ ሓደ ከቢድ ሕቶ እዩ። ግን እንታይ ዝብል፣ እንግሊዝ እንታይ ይብሉ፣ "Charity begins at home።" ነፍሲ ወከፍ ውልቀ ሰብ፣ ሰብኣይ ድዩ ሰበይቲ ድዩ፣ ናይ ገዛእ ርእሱ ሓላፍነት ጽቡቕ ክሓስብ ኣብ ሓንጎሉ። ኦኬ? ሁከት ይጸርግ በረከት ዝበሃል ዘረባ ኣሎ። ኣብ ሓደ ገዛ ሰብኣይን ሰበይትን እንድሕር ዘይተሰማሚዖም ናብራ ፋሕ ይብል፣ ሃገር ደረጃ እውን ብኡ እዩ ዝቕመጥ ዝነብር። ኩሉ ግዜ ኣነ እንታይ እየ ዝብል፣ ተስፋ ናይ ሑሴን ኣምጺእካ ሕጂ ምስ ግዜ ዝዘረፎ ኣሎ። ካብቲ ዓበይቲ ንስኻ ዝያዳ ካባይ ትፈልጦ፣ ሸዓብ ኤሪትርያ ሰብር ውደ ኢሉ ሕርየትካ ትርከብቶ ዓድካ ተኣተ ዝብል ደርፊ ነይራ። ንዓ ድሕሪት መሊሳትኒ፣ ናይ የማነ ሕሉፍ ይሕደጎ። ሕጂ ኣብዚ ናትና ኣነ ሽግር እንድሕር ህልዩ ሓላፍነት ክስከም ኣለኒ። ኩሉ እንታይ ይገብር? ንጹህ ይኸውን፣ ሓጢኣተኛ ኣይከውንን። ወዲ ሰብ ጽቡቕ ባህርያት ኣለዎ፣ ሕማቕ ባህርያት ኣለዎ። ግን ከም ሚዛን እቲ ጽቡቕ ባህርያቱ ምስ ኣበለ የብል። ሕጂ ይዓቢ ማለት እዩ። ሰለስተ ነገራት ኣለዋ ኣብ ርኽክባት ናይ ዝኾነ ሰብ፣ ካብ ፈታዊኻ ድዩ፣ ደቅኻ ድዮም፣ በዓልቲ ቤትካ ድዮም፣ ናይ ፖለቲካ ክስታየትካ። መጀመርያ ምክብባር። እንድሕር ምክብባር ኣልዩ፣ ከምዚ ኣነ ንስኻን ኣቶ ይባረኽ ንዘራረቦ ዘሎና፣ እንታይ የምጽእ? ምትእምማን። ብእንግሊዝ ንኽረጉደልና ሪስፔክት። ድሕሪ ሪስፔክት ምትእምማን፣ ትራስት መጽእ። ትራስት ምስ ገበርኩ፣ ኣነ ንዓኻ ምስ ኣመንኩኻ፣ ጽቡቕ ዝኾነ ዝምድና ወይ ኮሚኒኬሽን ይኸይድ ማለት እዩ። ሕጂ እቲ ሽግርና ኣነ ከም ዝርእዮ፣ ኣነ እውን ኣካል ናይቲ ሽግር እየ። ኣነ እፈልጥ፣ ንስኻ ድሕረይ ጽናሕ። እቲ ፖለቲካ ናይ ገለ ሰባት፣ ብዘየገድስ፣ ጽቡቕ ንትዛረቦ ወይ ኢሹ ንበሎ ወይ ኣርእስቲ ኣይርእይዎን እዮም። ዝምድናኻ ምስ መን ተዘይፈለጡኻ፣ ኣብ ሕቶታት ለብዘበን ጉድ እዩ ተረኺቡ ዘሎ። ምሴናይ፣ ደጋፋይ ድዩ ተቃዋማይ ድዩ ዝመጸሉ እዩ። ካብኡ ሓሊፉ ሃይማኖቱ እንታይ እዩ? ካብኡ ሓሊፉ እንዳ ናቱ እንታይ እዩ? ካብኡ ሓሊፉ ኣውራጅኡ በይ ይበሃል። ዋ፣ ኣንቱም ሰባት፣ ንሕና ኣብ ካናዳ ንነብር ኣለና። ሕራይ፣ ሃገርና ኣይንርስዕን ኢና፣ ብሰንኪ ሃገርና ዝወጻእና ኢና። ናይ ሓባር ንግበር፣ ክትሰማማዕ ኣይትኽእልን ኢኻ። ረቋሒ ኣሎ ግን፣ ሕጂ እዚኣ ንብላ ብናይ ጥዕና፣ ሕማም ኣእምሮ፣ ሕማም ካንሰር፣ ሕማም ልቢ ይፈልጥ እዩ ንተቃዋማይን ዘይተቃዋማይ። ናይ ጥዕናና ጉዳይ። ትምህርቲ ክወስድ ዘይደሊ ሰብ የለን፣ ይዕበ ይንኣስ። ስራሕ ክሰርሕ ሰብ የለን። ግን እቲ ኣወንታዊ ኣረኣእያ ተዘሪጉ እዩ፣ ከምዚ ዓንተቦይ ክብለካ ዝጸናሕኩ። ሕጂ እቲ ተዘሪጉ ብኣሉታ ክንርእዮ የብልናን። እኩብ ድምር ናይ ሰባት ሓለፋታት ከኣ ምግባር። ማንዴላ እንታይ ይብል? ናይ ዓቢ ናይ ማንዴላ ካብቲ ጽሑፋት ምንባብ፣ መጽሓፍቲ ምንባብ ንሓንጎልካ የህጥሮ እዩ፣ የማዕብሎ እዩ። ፋሽን ምዕቡላት ኢና ብዘየገድስ። ክዳን ቀይር፣ ዝድላይካ ግበር፣ ክራቫታ ግበር፣ ገዛ ግዛእ፣ ጽቡቕ እዚ ህይወትካ እዩ። ኣተሓሳስባኻ ኸኣ፣ ኣተሓሳስባና ኸኣ ክዓቢ ኣለዎ። ንጸላኢኻ ንኽትስዕሮ ይብል ነይሩ ማንዴላ። ምስኡ ተራኸብ ኮፍ ኢልካ። ጸላእቲ እውን ኣይኮናን። ወላ እቶም ተቃወምቲ ኢና፣ ደገፍቲ ኢና ዝብሉ እውን ናይ ኤርትራ ጽቡቕ ዝደልዩ እዮም ዝመስለኒ። ግን ኣብቲ ገባብ ርኡይ ዝኾነ ነገር ኣሎ። ኦኬ፣ ሕጂ እዛ ሃገር እዚ እንድሕሪ ፋሕ ኢሉ ኩላና ከሰርቲ ኢና። ሕማቕ ዘይምምናይ፣ ኤርትራ ሶማል ክትከውን ኢልካ ምዝራብ ነውሪ እዩ፣ ጸይፊ እዩ። ከመይ ጌርና ነዕርዮ? ኦኬ፣ ሕጂ ነቲ ሰብ ተስፋ ዝህብ ዘረባ ምዝራብ ኣድላይ። ሓንጎል ጥዑይ ዘለዎ ሰብ ጥዑይ ዘረባታት እዩ ዝዛረብ። ናብታ ሕቶኻ ክመጸካ ክንብገስ ኣለና። ውሑድ ኣለዉ ብዙሓት ሰባት፣ ጥዑያት ሰባት መዓት ኣለዉ። እዚ፣ እኽሊ ይበቁል፣ ዕምባባ ይበቁል። ኣብ መንጎ ግን እዚ ጻህያይ እንድሕር በዚሕዎ ተዋሒጡ ኸይድ። ጻህያይ ክነብዝሕ የብልናን። ህይወት ክንህቦ ኣለና። ኣነን ይትባረኽ ንስኻን ክንዛረብ ከለና፣ በቲ ንዛረቦ ቁም ነገር እዩ ሰብ ክዛረብ ዘለዎ እምበር፣ ናተይ፣ ናይ ታሪኸይ፣ ናይ ውልቀይ ሕራይ ይዛረብ ኣይምልከቶን እዩ። ግን ጽቡቕ ካብ መን ወጽእ ብዘየገድስ ክትቅበሎ ኣለካ። ንጠርነፍ ክንብል ከለና፣ ካብ ቀይሕ ድዩ፣ ጸሊም ድዩ፣ ኮለጉዘታይ ድዩ፣ ሓማሴናይ ድዩ፣ ሰረወታይ ድዩ፣ ብሌናይ ድዩ፣ ወዲ ኸረን ድዩ፣ ወዲ ደንከል ድዩ፣ ጽቡቕ ዘረባ። ሓድነት እዩ ንህዝቢ ኤርትራ ኣብ ናጽነቱ ኣብጺሕዎ። ናጽነት መጺኡ ግን ራህዋን ቅሳነትን ኣይረኸበን ብዘይ ቃል ዓለም። ኩላና ንፈልጦ እዩ። ከመይ ኣብዚ ንበጽሕ? ርግኣት ንኣቱ። ንዓና ግን ኣብ ስደት ዘለና ከምዚ ሳንድዊች ኣብ መንጎ ተቓቒርና ኣለና። እቲ ሓንጎል እንድሕር ኣብ ኤርትራ ኣልዩ ወይ ድማ በዚ ክዛረቦ ዝጸናሕኩ ኣሉታዊ ፖለቲካ ግዙእ ኮይኑ ንቕድሚት ክኸይድ ኣይክእልን እዩ። መጀመርያ ብናብሩ፣ ካልኣይ እውን ናይ ገዛእ ርእሱ ቅሳነት ኣይክረክብን እዩ። ክትዋሳእ ክተብል እንድሕር ኮንካ ነፍስኻ ትምርምር፣ ነፍስኻ ጉድለት ከም ዘለካ ትኣምን። If there is a problem, you are part of the problem ዝበሃል ኣሎ። እንድሕር ሽግር ሃልዩ ኩላህና ኣካላት ኢና። ዓዲ እከለ ከምዚ ስለ ዝገበሩ እዮም፣ በዓል እከለ ከምዚ ስለ ዝጸይቑ፣ ዝጽይቑ ዝበሃሉ ዓገብ ትብሎም ባህሊ ናይ ኣቦታትና ነይሩ። ኮፍ ኢሎም ኣብ ኩሉ ነናቱ፣ ኣብ ዝኾነ ኣውራጃ እንዳ ኩሉ ነናቱ ክስታይ ኣለዎ። ናይ ሓደ ወገን ጥራሕ ኣይኮነን። ኩለን ተን ትሽዓተ ብሄራት ንበለን 10 ወላ 11 ጌጋ ክገብር ከሎ ዓገብ እልዎ። ሎሚ ግን ኣብ ኣኼባ መጺኡ ሰብ ዘረባ ሰሚዑ ክኸይድ ዝደሊ በዚሑ። ኣብቲ ኣኼባ ቁም ነገር ዝዛረቡ ሰባት ብዙሓት ኣለዉ። ዕድል ኣይረኽቡን። ከምዚ ጻህያይ ኣብ መንጎ ጠፍኡ። ዕድል ምሃብ ብሓጺሩ መራሒ ሃይማኖት ናይ መራሒ ሃይማኖት ተግባር ክሰርሕ ኣለዎ። ምሁር ከም ዓቕሙ ንህዝቡ ከገልግል ኣለዎ። እቶም ፖለቲካ መራሕቲ ዝበሃሉ ከኣ ብሱላት ክኾኑ ኣለዎ። ኣነ ዓሻ ኣይኮንኩን፣ ናይቪት ይብሉ ንፈልጦ ኢና ኩሉ። ሕጂ ብሓጺሩ ነፍሲ ወከፍ ኣነን ንስኻን እዚኣ ንገብራ ዘለና ጭሩ ከም ዓቕማ ብርዒ ስጎም ትሕጎም ዝበሃል ነገር ኣሎ። ነፍሲ ወከፍ ሰብ ነናቱ ክገብር ውህደት ነምጽእ፣ ሰላም ንቕሳነት ነምጽእ። ሕጂ እዚ ብሓጺሩ ግን ኣብ ቀጻሊ ብፍላይ ኣብቲ ናይ ጥዕና ኣእምሮና ጉዳያት እንታይ ጸጋታት ኣሎ፣ ብኸመይ ንገጥሞ፣ እዞም ክጠቕሶም ጸናሕኩ ኣብ መንገዲ ድዮም በይኖም ድዮም፣ ኩላህና እውን ዝተበገስና ኣለና። እቲ ኢንታ ስለ ዘሎ፣ እቲ ስቲግማ ስለ ዘሎ ሒዝናዮ ንኸይድ። ኣብ መዓልቲ ይግንፍል። ገለ ገሌና ከኣኒ ምስቲ ብስጭት ናይ ናብራ ናይ ህይወት ኣብ መስተ ንሕባእ፣ ገለ እውን ኣብ ድራግ ይኸይድ፣ ገሊኡ እውን ኣብ ቁማር ይኸይድ። ብሰንኪ እዚ እውን ክንደይ ሓዳራት ይፈርስ ኣሎ። ሰብ ኩሉ ግዜ ክከባበር እንድሕር ኮይኑ፣ it is two ways። ሰበይቲ ንሰብኣያ ተኽብሮ፣ ሰብኣይ ንሰበይቲ የኽብሮ። ግቡእካ ትፍጽም፣ ግቡእ ይፍጽም። ምክብባር ንሓደ ሕብረተሰብ ኣብ ዕብየት ዘብጽሖ እዩ። እንታይ ይፈልጡና ካናዳውያን፣ ሪስፔክት ሂቦምና ንኸይድ ኣለና፣ ንሰርሕ ኣለና፣ ንዋሳእ ኣለና፣ ነጻ ዕድላት ኣሎ። ሕጂ ሰለስተ ነጥቢ ኣምጺኤ ነይረ ክጸምቆ፣ ሪስፔክት and ትራስት and ኮሚኒኬሽን፣ እዚአን ዝተኣሳሰራ እየን። ሓደ ሰብ እንድሕር ኣኽቢርካዮ የኽብረካ። ክብራን ተኸባቢራን ዝበሃል ኣሎ ብትግርኛ። ኢሕትራም ንብል ብዓረብ። ሓደ ሰብ ተኽብሮ ንሱ የኽብረካ። ሽዕኡ ምትእምማን ይፍጠር ይኸይድ። ግን ሰብ ከኣ ኮፍ ትብል ብማዕዶ ከይተፋለጠ ዝተባእሰ ሰብ ብዙሕ ኣሎ ብሰንኪ እዚ ፖለቲካዊ ሃልክታት። ምስዚ ትኺዱ፣ ምስ ዓዲ እዚ ትኺዱ፣ ምስዚኦም ኣይትቕረቡ። እዚ ዕሸል ዝኾነ የስሕቐካ እዩ። ሕጂ እዚ ካብዚ ምዕቡል ዝኾነ ናይ ምሕደራ ፓርላሜንታሪ ሲስተም ብዙሕ ክንመሃር ንኽእል። ካናዳ ልዕሊ 200 ዝኾኑ ማሕበረሰባት ኣለዋ ካብ ምሉእ ዓለም። ናይ UN ክስታይ ዓይነት እዩ ዝበሃል። ኣውስትሬልያ ከምኡ፣ ኩሉ እዚ ምዕራባዊ ዓለም። ንምንታይ ዘይንመሃር ካብኡ? ንምንታይ ዘይንኸይድ? ዕድላት ጸጋታት ኣብ 30 ዓመት ኣይተጠቕምናሉን። ጽፉፍ ዝኾነ ኮሚኒቲ ሄልዝ ኬር ሴንተር ክንገብር ኣይከኣልናን። ካናዳውያን ድሕሬና መጺኦም። ኣነ ብዙሕ ግዜ ሰሚናራት ኣብ ዝተፈላለየ ከተማታት ኤርትራውያን ይዕድሙኒ ኸይድ እየ። ሶማል ኢትዮጵያውያን ዝዕድሙኒ ይበዝሕ። በርከ ሴንተርስ ኣለዎ። ምስ ኩሉ ኣነ እኩብ ዝሓመመ ኤርትራዊ ኣነ ሓንጎፋ ይብል። ኣብ ዝተፈላለየ ሰዓት ይድውሉለይ። ካብዚ ዓዲ ድዩ ካልእ ከተማታት ሓበሬታ ወይ ድማ ገለገለ ደገፍ ንምሕታት። ግን ክሳብ ሕጂ እኹል ዝኾነ ሴንተር ኣይገበርናን። እዚ ናይ መን እዩ? ንሕና ሓላፍነትና ባዕልና ክንስከም ኣለና። ነቶም ዝጋግዩ ከዓ ዓገብ ይበሃል። ስለዚ እንታይ እየ ዝብለካ፣ ንኽንጸምቆ ኩሉ ግዜ ቀጻሊ፣ ኩሉ ግዜ ሰብ ብተስፋ እዩ ዝነብር። ኤርትራውያን ከዓ ንወድቕ ንትንስእ፣ ኣብ መወዳእታ ከዓ እቲ ንደልዮ ሰላምን ርግኣትን ክመጸና፣ ስቅያትናን ስደትናን ክነሕጽር እንድሕር ኮይንና፣ እዞም ኣብዚ ዘለና we have to do it here። ነዚ ዘሎ ተጠቒምና መሳርሒ ድዩ መንግስቲ ሓንጎፋይ ኢሉ ባጀት ይሰልዕ ኣይተጠቐምናሉን። ሶማል ኣብዚ ሰዓት እዚ ኣብዚ ከተማ ኣነ ዘለኹ ክልተ ዝኾነ ናይ ሄልዝ ሴንተርስ ኣለዎም። ንዝመፁ ሓደስቲ ብስራሕ ድዩ ብትምህርቲ ድዩ ብሕክምና የብሉ። እዚ እቲ ጉዳይ ንስኻ ሒዝካዮ ዘለኻ ከማኻ እውን ዘለዉ ካልኦት ሬድዮ ስቴሽንስ ነቲ ዓቕምታት ናይ ኤርትራዊ፣ ነቲ ድልየታት፣ ነቲ ትጽቢታት ኣብዚ ንኸዕምቕዎ እምበር ሎሚ ኣብ ዘለናዮ ሕብረተሰብ ምዕቡል ስለ ዝኾነ ከይተምሃርካ ኮሌጅ ዩኒቨርሲቲ ከይከድካ ኣብ መንገዲ ትርእዮ ነገር እዩ። ክቡር ኣቶ ዮሃንስ፣ ብተረፈ ንቕጽሎ ሰዓታት። ዮሃንስ ሓወይ፣ ሰዓት ኣብዚኣ ሕጂ ኣኺሉ እዩ። ደቂቕ እያ ዘላትኒ። ኣብ ደቂቕ ክትዛረቦ ዝኽእል ዘለካ ነገር ተኸልዩካ፣ ኣነ እንታይ ክብል፣ ኣነ በቲ ዝከኣለኒ ናይ ሞያ ትምህርተይ ዝያዳ ከምዚ ኣቶ ይትባረክ ክገልጾ ዝጸንሐ ሶሻል ወርከር እየ። ኣብ ናይ ስነ ኣእምሮ ትምህርቲ እቲ ናተይ ሶሻል ወርክ ነቲ ህዝብና ኣብ ናይ ጥዕና ኣእምርኡ፣ ምሉእ ኣእምርኡ ክፈልጥን ከብልን፣ ብፍላይ ካብ ዘለናዮ ከተማ ጀሚረ ዝተመሳሰለ እዩን ኣብ ኩሉ ትምህርቲ ቀጻሊ ክህብ ምስቲ ኣቶ ይትባረክ ዝገብሮ ዘሎ ንህዝብና ኣገልግሎት ክተሓባበር ከም ዝኾንኩ፣ ሰፊሕ ኣርእስቲ እዩ። ኣብ ቀጻሊ ከኣ የራኽበና። ጽን ኢልኩም ስለ ዝሰማዕኩም የመስግን። ሰማዕቲ፣ ደጊመ ከኣ ንኣቶ ይትባረክ ከምኡ እውን ንሓውና ዮሃንስ ጸጋይ እንደገና ነቲ ዝተዋህበ ትምህርቲ ኣብ ኣስኒትና ለጢፉ ስለ ዘምጽኦ ዘሎ የመስግን። የቐንየለይ ኣቶ ይትባረክ። ሰላም ቀኒ ንኩልኹም፣ ሰላም። ክቡር ኣቶ ዮሃንስ ድራር፣ ብስመይን ብስም ኩሎም ተኸታተልቲ መደብን ኮይነ ዓሚቕ ምስጋና የቕርበልካ። የቐንየልና። እዚ ሬድዮ ኣሰርና ቤትካ እዩ፣ ሬድዮኻ እዩ። ንስኻን ከማኻን ዝኣመሰሉ ዝተፈላለዩ ምሁራት ምስቲ መዲባቶ ዘላ መደባት ከተኣታቱ ሬድዮ ኣሰርና ክትተሓባበርዋ ጻውዒተይ እናቕረብኩ ኣዝየ የመስግነካ። የቐንየለይ፣ ክብረት ይሃበለይ ክቡር ሓወይ። ንዓኻ እውን ሰላም ወዓል። ሰላም ወዓል። Have a wonderful, great weekend for you. The same to you. Thank you. Bye. You're welcome. Bye. Bye. ሓደ ኣካል ምዃን ካብ ሰብኣና፣ ክልተ ምዃን ግድዩ ትዕድልትና፣ በበይንና ሳኻሉ ይሃበና። ከም ዝበሃግናዮ መዓስ ኮይኑ፣ ከም ዝኾነልና እምበሪ፣ ከም ዝበሃግናዮ ድዩ፣ ከም ዝኾነልና እምበሪ። ክቡራትን ክቡራንን ተኸታተልቲ መደብና፣ ንሓደ ሰዓት ዝኸኣክል ምስ ክቡር ሓውና ኣቶ ዮሃንስ ድራር ናይ ኣእምሮ ነጥብታት ክህበና ጸኒሑ፣ ካብ መልስታቱ ሕቶታት ኣዋህሊልና፣ ከምኡውን ካልእ ትምህርቲ ኣብ ቀጻሊ ግዜ ክሳብ ዘቕርበልና ብልቢ የመስግነኩም። ክብረት ይሃበለይ፣ የቐንየለይ። ብሰላም የራኽበና። ኣሰናዳእን ኣቕራብን ሓውኩም ይትባረኽ ገብረ ትንሳኤ። ዝሓለፈኩም መደባት ኣብ ሲኒትና.com፣ ኣብ ሲኒትና.com ክትከታተሉ ትኽእሉ። የቐንየለይ። Have a great weekend for every one of you. Thank you.